ተወሊደ ዝዓበኹሉ ኣብ ኣዲስ ኣበባ እዩ። ስድራይ ሓሙሽተ ቆልዑት ዝወለዱ እንትኾኑ፣ ኣነ ራብዐይቲ ቆልዓ እየ። ምዕባይ ክልተ ኣወዳትን ሓንቲ ሓፍትን ኣለትኒ። ሓደ ድማ ምንኣስ ሓው ኣለኒ። ምዕባይ ኣሕዋተይ ናብ ወጻኢ ናይ ምኻድ ድሌት ስለ ዘለዎም፣ ዲቪ ብተደጋጋሚ ይመልኡ ነይሮም። ግና ዋላ ሓደ ግዘ ተሳኺዕሎም ኣይፈልጥን። ኣነ 12 ክፍሊ ትምህርተይ ምስ ወዳእኹ፣ ኮሌጅ ኣትየ ማርኬቲንግ እየ ዝመሃር ነይረ። ሳልሳይ ዓመት ምስ ኮንኩ፣ ኣነ እውን ምስ መሓዛይ ዲቪ መሊአ። ምዕባይ ኣሕዋተይ ብተደጋጋሚ ፈቲኖም ስለ ዘይኮነሎም፣ ክበጽሐኒ እዩ ኢለ ኣይሓሰብክዎን። ግና ናይ ዲቪ መዓልቲ ምስ በጽሐ፣ ንመሓዛይ ዘይኮነላ፣ ንዓይ ግና በጺሑኒ። ምእማን ከቢዱኒ ነይሩ። ኣመና ተሓጒሰ። ድሕሪ እዚ መዓልቲ ንትምህርተይ ክህቦ ዝግብኣኒ ግዘ እንዳቐነስኩ መጽየ። ኣብ ኣዲስ ኣበባ ዝነበረት ሓትነይ ብድርጅቶም ዝመጸላ ዕድል ናብ ኣሜሪካ ከይዳ ምስራሕ ካብ እትጅምር ነዊሕ ገይራ እያ። ሓትነይ ኣብ ኣሜሪካ ስለ ዝኾነት ኩሎም ነገራት ቀዲማ ወዳዲኣትለይ። ምስ ከድኩ እውን ከም ትቕበለኒ ስለ ዝፈለጥኩ ተሓጒሰ ነይረ። ድሕሪ ናይ ኣዋርሕ ጻንሒት ኣብ 23 ዓመተይ ናብ ኣሜሪካ ከይደ። እንዳ ሓትነይ እውን ኣዕሪፈ። ንሳ ኣብ መዓልቲ 16 ሰዓት ኣብ ስራሕ እያ ተሕልፎ። ንጊዜኡ ምስ ኣባላ እንተዕረፍኩ፣ ንዓኣ ሸኽሚ ክኾና ስለ ዘይደለኹ ስራሕ ክደሊ ጀሚረ። ናይ ኢትዮጵያ ትምህርቲ ኣብ ኣሜሪካ ስለ ዘይጠቅም፣ ዝደልዮ ስራሕ ዝረኸብክዎ ንምስራሕ እዩ። ብዙሕ ተይጸናሕኩ፣ ኣብ ሓደ ሱፐርማርኬት ስራሕ ረኺበ። ስራሕ ክሰርሕ እውን ጀሚረ። እንግሊሽ ምዝራብ ዋላ ዝኽእል እንተዘይተባሃልኩ፣ ንምርድዳእ ግና ይፍትን ነይረ። ዋላ ብምልክት ንምርዳእ ንሰብ ይፍትን። ኣብዚ ግዘ ምስቶም ናይ ወጻኢ ዜጋ ምርድዳእ ይኸብደኒ ነይሩ። መሓዙት ኣይነበራንን። ሓትነይ እውን ኣብዝሓ ግዜኣ ኣብ ስራሕ ተሕልፍ ስለ ዝኾነት፣ ንበይነይ ዝኾንኩ እዩ ዝመስለኒ። ሰብ ዘይብለይ ገይረ ንነብሰይ ይሓስብ። ድሕሪ ኣዋርሕ ግን ምስቲ ዋና ሱፐርማርኬት ክንቀራረብ ጀሚርና። ንሱ እንግሊሽ ንኽዛረብ ይሕግዘኒ ነይሩ። ሓደ ሓደ ግዘ እውን ውፅእ እናበልና ሻሂ ቡና ንበሃሃል ነይርና። ኣብ ኢትዮጵያ ዘየለዉ ነገራት የርእየንን ከልምደንን ጀመረ። ምስቲ ናይ ወጻኢ ዜጋ ምስ ተቐራረብኩ፣ ቁሩብ ናይ እንግሊሽ ክእለተይ ከልምድን ከጠንክርን ጀሚረ። ካብ ምምሕያሽ ሓሊፈ ድማ ንፍዕቲ ተዛራቢት እንግሊሽ ኮይነ። ሓትነይ ንዓይ ግዘ ስለ ዘይነበራን መሓዙት ስለ ዘይነበራንን ምስኡ እንትኾን ይሕጎስ ነይረ። ንሱ እውን ዝርድኣኒ ንዓይ ክብሪ ዘለዎ ሰብ ስለ ዝኾነ ፈትየዮ። ቅርርብና ብጣዕሚ እናጠንከረ መጸ። ብሓደ ዘሕለፍናዮም ግዘ እውን ውሑዳት ኣይበሃሉን። ድሕሪ ሰለስተ ኣዋርሕ ጻንሒት ናይ ፍቕሪ ርክብ ጀሚርና። ኣብ ኢትዮጵያ እንተለኹ ዝቐርቦ ኣፍቃሪ ዋላ እንተነበረኒ፣ ንሱ ግና ዝቐርበኒ ንጾታዊ ርክብ ስለ ዝነበረ፣ ንፍቕሪ ዝነበረኒ ድሌት ክቕንስ ገይሩኒ ነይሩ። እዚ ናይ ወጻኢ ዜጋ ግና ፍጹም ዝተፈለየ ኮይኑ ስለ ዝረኸብክዎ ፈትየዮ። ሓሳበይ ዘማቕሎ፣ ንበይነይ ንኸይከውን ዝሕግዘኒ ስለ ዝኾነ፣ ብዝነበረና ፍቕሪ ሕጉስቲ እየ ነይረ። ብፍቕሪ ብሓደ ንሓደ ወርሒ ድሕሪ ምጽናሕና ግና፣ እዚ ወዲ እውን ጾታዊ ርክብ ደለየ። ኢትዮጵያ ምስ ዝነበረ ኣፍቃሪ ከይመሳሰል ኢለ ብዙሕ ግዘ ይኣብዮ ነይረ። ድሌት ናይ ጾታዊ ርክብ ከም ዘለዎ ዋላ እንተፈለጥኩ፣ ሎሚ ጽባሕ እንዳበልኩ ይርሕቆ ነይረ። በዚ መንገዲ ግና ርክብ ምፍጻም ጀሚርና። ጾታዊ ርክብ ኣብ ዝጀመርናሉ ሰሙን ብዝተለመደ ብትኽክለኛ መንገዲ ኢና ንፍጽም ነይርና። ድሕሪ መዓልትታት ግና ቅድሚ ሕዚ ርእየዮ ዘይፈልጥ ኣጋብራ ጾታዊ ርክብ ክንገብር እንትፍትን ርእየዮ። መትልኡ ናብ ዘይግበረሉ ቦታ ክገብር ክፍትን ጀመረ። ኣነ እዚ ነገር ቅድሚ ሕዚ ርእየዮ ይኹን ሰሚዐ ስለ ዘይፈልጥ ኣይተረድኣንን። እዚ ነገር ብዝፈተነ ቁጽሪ ይኸልኦ ነይረ። ሓደ መዓልቲ ንምንታይ ከምኡ ከም ዝገብር ጠይቐዮ። ንሱ እውን ከምኡ ርክብ ምፍጻም ከም ዘሐጉሶ ብግልጺ ተዛሪቡኒ። ኣነ ግና እዚ ካብ ተፈጥሮ ወጻኢ ዝኾነ ርክብ ምቕባል ኣመና ከበደኒ። ነፍቃሪየይ ግን ካብ ካብ መጠን ንላዕሊ ስለ ዘፍቅሮ፣ ንናቱ ታሓጓስ ኢለ ንሱ ብዝበለኒ መንገዲ ተሰማሚዐ። ንመጀመርታ ግዘ ብመቐመጫይ ርክብ እንትንፍጽም ብጣዕሚ ሓይል ሕማም ተሰሚዑኒ። በዚ ምኽንያት እውን ንኻሊእ መዓልቲ ከምዚ ክገብር ከም ዘይደሊ ተዛሪበዮ። ንሱ ግና ቀስ ብቐስ እናለመድክዎ ምስ መጻኹ፣ እቲ ቃንዛ ከም ዝቕንስ ምንም እንተይመሰሎ እዩ ነጊሩኒ። ኣነ እውን ቃሉ ኣኽቢረ ብተደጋጋሚ እዚ ነገር ንገብር ነይርና። ንዓይ ግና እቲ ሕማም ተመሳሳሊ ነበረ። ከፍ እንትብል ይሕመኒ። ግና ግዘ እናኸደ ብዝመጸ ቁጽሪ ንሱ ከምቲ ዝበሎ እቲ ሕማም እንዳቐነሰ መጺኡ። ኣነ እውን እዚ ካብ ተፈጥሮ ወጻኢ ዝኾነ ርክብ እናፈተኽዎን እንዳለመድክዎን መጺኤ። ኩሉ ሻብ በዚ መንገዲ ርክብ ንፍጽም። ግና እቲ ሕማም ዋላ እንተቐነሰ፣ ሙሉእ ብሙሉእ ግና ሕማመይ ኣይቀነሰን። መቐመጥየ እናሰፈሐ መጸ። ሽንተይ ምቁጽጻር ክኣብየኒ ጀመረ። ኣብዚ ግዘ ዳይፐር ገይረ ምንቅስቓስ ጀሚረ። ብፍላይ ነዊሕ መንገዲ ክኸይድ እንተኾይነ ብዘይ ዳይፐር ምኻድ ዘይሕሰብ እዩ። ንዓይ ንዓብዪ ሰብ ዳይፐር ገይሩ ምንቅስቓስ ከቢድ እዩ። ነፍቃሪየ ከምዚ ጸገም ስለ ዝበጽሐኒ ነዚ ነገር ነቋርጾ ክብል ምስ ተዛረብክዎ ንጊዜኡ ፍቓደኛ ኮይኑ ኣቋሪጽናዮ። ይኹን እምበር ኣነ እውን ብዘይተፈጥራዊ መንገዲ ርክብ ምፍጻም ስለ ዝለመድኩ ባዕለይ ይጥይቖ። በዚ ምኽንያት ቃንዛይ እናበዝሐ መጸ። ሕክምና ክከታተል እውን ጀሚረ። በቲ ሕክምና ዝድሕን እውን ቀስ ብቐስ ምዃኑ ዶክተር ተዛሪቡኒ። ንዓይ ግና እቲ ሕማም ትዕግስቲ ክህበኒ ኣይከኣለን። ቅድሚ ሕዚ ከምዚ ኣይንገብርን ምስ በልክዎ ፍቓደኛ ዝኸውን ዝነበረ ኣፍቃሪየ፣ ሕዚ ግና ዝብሎ ነገር ኣይሰምዐንን። መሊሱ ድማ ምስ ናይ ቀደም ኣፍቃሪቱ ርክብ ምጅማሩ ሰሚዐ። እንትጥይቖ ግን እወ ጀሚረየ በለኒ ብድፍረት ምንም እንተይመሰሎ። እዚ እንትምልሰለይ ምንም ኣይመሰሎን። ካብ ሕማመይ ንኽድሕን ንሱ ኣብ ጥቓይ ተዝኸውን እቲ ሕማም ክቕንሰለይ ነይሩ። ምስ ረሓቐኒ ግና ዝበለጸ ተጎዲአ። ንዓይ ናብ ከምዚ ህይወት ኣእትዩኒ ምስ ገደፈኒ መሊሰ ንበይነይ ኮይነ። ንሱ ናይቲ ዝሰርሐሉ ቦታ ዋና ገዛ ስለ ዝኾነ ኩሉ ሻብ ንዕኡ እናረኣኹ ክሰርሕ ከቢዱኒ ካብ ስራሕ ወፂኤ ካሊእ ስራሕ ክደሊ ጀሚረ። ብዙሕ ተይደንጎኹ ስራሕ ዋላ እንተረኸብኩ ክሰርሕ ግን ኣይከኣልኩን። ኣፍቃሪየ መሊስና ብሓደ ክንከውን ሕቶ ኣቕረበለይ። ኣነ ግና መሊሰ ናብዚ ኩሉ ሽግር ዘእተወኒ መሊሰ ምስኡ ክኸውን ኣይደለኹን። መሊሰ ድማ ጠሊሙኒ ዝነበረ ኣፍቃሪየ መሊሱ ከም ዘይጠልመኒ ብምንታይ የረጋግጽ? ስለዚ ፍቓደኛ ኣይኮንኩሉን። ዕረፍቲ ስለ ዘድልየኒ ናብ ኢትዮጵያ መጺኤ። ሕዚ ንኽልተ ኣዋርሕ ዕረፍቲ ክገብርን ዝበጽሐኒ ስነ ልቦና ካብኡ ንኽድሕን ይቃለስ ኣለኹ። ኣብ ኣሜሪካ ተሓኪመ ስለ ዝደሓንኩ እውን ሕዚ ጽቡቕ እየ ዘለኹ። ፈጣሪ ይቕረ በሃሊ ምዃኑ ፈሊጠ። ፈጣሪ ካብዚ ነገር ዘምሕረኒ ነገር እንተሃለወ፣ ንሱ ኣብ ዝፈቐደልና ናይ ተፈጥሮ ወጻኢ ምፍጻም፣ ካብኡ እንትንጻረር ንባዕልና ከም እንጎድእ ተማሂረ። ኣነ እውን እንተኾንኩ፣ ፈጣሪ ብዝፈቐዶ መንገዲ ርክብ ፈጺመ እንተዝነብር፣ እዚ ቃንዛ ኣይምበጽሐንን ነይሩ። ኣብ ኢትዮጵያ ኣብ ዘለኹሉ ሰዓት፣ ኩሉ ሻብ ናብ ፈጣሪ ንኽቐርብ ሓጊዙኒ። ንሓደ ሓደ መናእሰይ እውን ስለ ከምዚ ነገራት ኣብ ልዕለይ ከም ዝበጽሐ ዘይኮነ፣ ኣብ ቀረባ ኣብ ዝፈልጣ መሓዛይ ተፈጠረ ነገር እንዳበልኩ በዚ መንገዲ ከይፍትና ይመኽረን። ኣብ ኣሜሪካ እዚ ነገር ምስ ገጠመኒ ንሰብ ኣይተዛረብኩን። ሕዚ ግና ናይ ልቢ መሓዛይ ረኺበያ፣ ኩሉ ዝገጠመኒ ነገር ተዛሪበያ። ምስ ተዛረብኩዋ ኩሉ ሓጢኣተይ ቀሊሉኒ። መሓዛይ ወጻኢ ንምኻድ ብጣዕሚ ትደሊ ስለ ዝኾነት፣ ተመርዕዩ ዝወስዳ እንተረኸብኩ እንዳበለት ምስ ብዙሓት ናይ ወጻኢ ዜጋ ተዋግዕ ምዃና ነጊራትኒ። መብዛሕትኦም ድማ ሴክስ ቻት ዝደልዩ ምዃኖም፣ እቲ ሓደ ድማ ኣብ ቀረባ ዝመጽእ ምዃኑ ከም ዝተዛረበትኒ፣ ምስ መጸ ናይ መቐመጫ ርክብ ከም ዝደሊ ተዛሪባትኒ። ኣብዚ ግዘ ሓደ ሰብ ከም ዘድሐንኩ ተረዲኡኒ። ቅርሺ ክንድቲ ዝተዋሃበ ይወሃባ፣ ነዚ ነገር ንኸይትፍጽም ኣጠንቂቐያ። ኩሉ ሰብ ካብ ናተይ ዛንታ ክመሃር ኣለዎ። እንትትዛረቦ ቀሊል እዩ ዝመስል። ማንም ጓል ነዚ ነገር ክትገብር ኣይፈቅድን። ብዙሕ ቅርሺ ንምርካብ ክፍጽምኦ ይኽእላ እየን፣ ግና ጥዕነአን ምስ ቅርሺ ክወዳደር ኣይኽእልን። ኣነ ኣብ ሕክምና ዘለዎ ዓዲ ተሓኪመ ዝደሓንኩ ዋላ እንተኾንኩ፣ ኣብዚ ኣብ ኢትዮጵያ ግና እቲ ሕክምና ይሃሉ ኣይሃሉ ግልጺ ኣይኮነን። እቲ ሕክምና ንምርካብ ንሓኪም ግልጺ ጌርካ ምዝራብ ብጣዕሚ ዘሕፍር ምዃኑ ካባይ ንላዕሊ ዝፈልጥ ኣይህሉን። መለበምያ ይግበርካ፣ መለበመይ ይስእንካ ከምቲ ዝበሃል፣ ደቂ ኣንስትዮ እውን ካባይ ክመሃራ እየ ዛንታይ ተዛሪበ። ንመሓዛይ እውን ናብዚ ነገር ንኸይትኣቱ ገይረያ። ኩላትና ክንፈልጦ ዝግበአና ነገር፣ ፈጣሪ ዘይፈቐደልና ነገር ኩሉ ዝተኸላእናዮ ብምኽንያት እዩ። ስለዚ ውፅእ ዝበሉ ነገራት ኣይንግበር። ካብ ፈጣሪ ዘይኮነ ነገር ኩሉ ብናትና ድሌት ኣይንቐይሮን። ስለዚ ንጠንቀቕ። ድሕሪ 2 ወርሒ ናብ ኣሜሪካ ምስ ተመለስኩ፣ ንፍዕቲ ሰራሕተኛ ኮይነ። ሕዚ ጠንካራ ህይወት ዘምሕራ ጓል ኣንስተይቲ፣ ንፍዕቲ ብባዕላ ትተኣማመን ሄዋን ኮይነ እየ። ተመስገን። ካብ ዛንታይ ተማሃሩ።